በስንት ሳምንት ወይም ወር ውስጥ ኢትዮጵያን የወደብ ባለቤት ያደርጓታል? እንታይ ዓይነት ሕቶ እዩ? ኣይተረድአንን ማለት እዩ። ብኸመይ ዓይነት ተሓተተ ሕቶ እዩ? አሁን ውጊያ እንዳይጀመር፣ ምክንያቱም ከተጀመረ ከዚህ በፊት የምናውቀው አይደለም፣ ይበላሻል ነገር። ውግእን ወዲ ውግእን ዝበሃል ወግዕታት ገለ ቅድሚ ምጅማሩ ዕረቑ፣ ንሕና ግን ተጀሚርና ከቢድ እዩ እዩ። ኣይከኣል ኮይ ምስ ኢትዮጵያ ኮንካ ንዖ ኣዳፍኑን እንድያ ትብል ዘላ። ካብ ክሳዶም ላዕሊ እዮም ኩሎም ክዛረቡና ጸኒሖም። ህይወትካ ኣብ ኢድ ኢሳያስ ኣፈወርቂ ምዃኑ ኣይፈለጥካን ዘለና። ንስኻ ስለ ዝፈራሕኻ ኢድ የውእያ ኢልካ ስለ ዝሓሰብካ ኩሉ ከምኡ መሲልካ እንተ ሓሳብ። ጽምዶ ክግበር ዱባይ፣ ካብዚ ካብ ኣውስትራልያ ዱባይ ዝኸድኩ እኮ ኣነ እኮ እየ ትማሊ። ምስጢረይ ዓያሹ እንትበኣስ ይወጽእ ኢልና ኢለ እኮ ነይረ ኣነ በቃ። ኩሉ ካብ ኣዳምን ሄዋንን ተፈጥረ ሓውና እዩ። ኣብ ጉዳይ ሃገር ተመጺኻ ግን ጎረቤትና እዩ። ኣደብ ክሕዝ እዩ ዘለዎ፣ ለልክዑ ክፈልጥ እዩ ዘለዎ። ለመንቲ ክኾኑ፣ ኤርትራዊ ከዓ ለማናይ ክኸውን ካብዚ ዝኸፈ ንዓይ ውርደት እዩ። ፈሪሕኻ ኢኻ፣ ካሊእ ለመና የብሉን፣ ፈሪሕኻ ኢኻ በቃ ትልምን ዘለኻ። ኤርትራዊ ክልተ ግዜ ይንብርከኽ፣ ክትኩስን ክሰግድን። እንታይ ንወዓል ከም ደስ ዝበለና ንግበሮ፣ ተረዲኻኒ? ዓድና እንድያ። ኣብቲ ቃልሲ ኢኻ ትጽረብ፣ ኣብኡ ኢኻ ትዓቢ። ትኽክለኛ ዝኾነ ዘረባ ማለት እዩ። በቃ ንሓደ ሕብረተሰብ ንምጽላም ዝተገብረ ገለመ፣ እዘን ኣደ እዚኤን እኮ ኣብ ኤርትራ እኮ ምስ ክንደይ በንዓሚር እኮ እየን ዝነብራ። እተን ሰበይቲ ብቕንዕና እየን ተዛሪበን። ኣነ እውን ሰሚዐየን እየ፣ ቅንዕቲ እየን። ደውል ኣወል፣ ደውል፣ ዋላ ኢሳያስ እውን። ካብ መሬትና ውፁ ክብለኩም ከሎ ብጨጉርኩም ኣይዛረብን ኢኹም። ኣነ ዋላ ክደግመልካ ዝኽእል እዩ። ነዚ ናቱ ግደፎ ደሓን። እቲ ዘሕዝን ኣቦኻ ንዓኻ ከምህሩ ብዕራይ ምሻጦም። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ኣዝዮም ፍሉያትን ደስ ዝብሉ ዕላላትን ኣለዉ እዮም ማለት እዩ። ናብኣቶም ሒዘኩም ቅድሚ ምስጋረይ ነዚ ቻነል እዚ እንድሕር ደኣ ሓደሽቲ ኮይንኩም ኩሉ ግዜ ክትገብርዎ ዝግባእ እንታይ እዩ? ሳብስክራይብ፣ ላይክ፣ ካሜንት፣ ሸር ብምግባር ናብ ካልኦት ሰባት ክተባጽሑለይ ብኽብሪ ይዕድም። ነባራት እንድሕር ደኣ ኮይንኩም ድማ ማለት እዩ ሃናጺ ዘበለ ርእይቶ እንዳጸሓፍኩም ስለ ትኸዱ ብጣዕሚ እየ ዘመስግነኩም። የቐንየለይ እውን እየ ዝብለኩም ኩሉ ግዜ ማለት እዩ። ናብኣቶም ክንሰግር ኢና። ፍረዝጊ ዕቑበ እዩ። ዋው፣ እታ ምስላስ ከፍ ኣቢልካ ኣምጺእኻያ፣ ዝገርም ነገር ሽደነይ። ጽቡቕ መደብ ቀጽለሉ ኢልና ኣሎ ፍረዝጊ ሓወይ ማለት እዩ። ብጣዕሚ ክብረት ይሃበለይ፣ የቐንየለይ ክቡርን ፍትውን ሓው፣ ብጣዕሚ ቴንኪዩ። ጸሓፉ ተሸለሙ። ሽደን ሪኣክትስ ዋን ናተይ ኩሉ ግዜ ርእይቶ እዩ ማለት እዩ። ኩሉ ግዜ ኣብዚ ኮሜንት ቦታ እዚ ንትጽሕፉ ሰባት ከኣ ሽልማት ኣለኩም እዩ። ኣልጋነሽ ሃይለ፣ ክሳብ ሕጂ shidengebretien@gmail.com ብኢሜይል ኣይጸሓፍክለይን ዘለኺ ማለት እዩ። ካልኦትኩም እውን ከምኡ ብተመሳሳሊ ነዚ ተሸለምቲ ክትኮኑ እንድሕር ደኣ ደሊኹም ወይ ከዓ ኩሉ ግዜ ናብቶም ዝሽለሙ ሰባት ክትጽንበሩ እንድሕር ደኣ ድሌት ኣለኩም ኮይኑ ክትገብርዎ ዝግባእ ነገር እንታይ ማለት እዩ? ናብዚ ኤሊጂብል ቦታ ንምእታው ርእይቶታት እንዳጸሓፍኩም ካሊእ ግዜ ኣብቶም መወዳእታ ከዓ ብበዝሒ ብዙሓት ርእይቶታት ዝጸሓፉ ሰባት ማለት እዩ ንሓደ ሰብ ኣበጊስና ወይ ከዓ ፒክ ገይሩ እቲ ሶፍትዌር ባዕሉ ክሸለም እዩ ማለት እዩ። ስለዚ ምሳና ኩኑ ክብለኩም እየ ዝደሊ። ናብ ናይ ሎማዓንቲ ቪድዮ ንስገር። Welcome to Shiden Reacts One. እሞ ናይ ሎማዓንቲ ቀዳመይቲ ቪድዮ እንታይ እያ ትብለና ዘላ ማለት እዩ? እስከ ንስምዓያ። ጓል ኣሉላ ኣባ ነጋ ትብል ዘላን እዚ ዕንዱ መሕረርን እዮም ማለት እዩ። ክልቲኦም ተኸኽ ተባሂሎም ኣለዉ። ክልተ መትከኻት። ንሶም ከይጠረኹም ጽምዶ ዝበሃል ኣነ ኣይቅበልን እየ። ኣፍሪሰ ኣለኹ ኣነ። ጽምዶ ይፈልጥ ገለ ይፈልጥ ጉዳይ ኣይኮነን። ዋይ፣ ጓል ኣሉላ፣ እዚ ሰብ ዘይፈልጦ ዓዲ ከይዱ መኣሰን ጽፍደ የለን። ጓል ኣሉላ ከመን ተቐቢልካ እዩ? ዋይ። እኔ ኣይቅበልን፣ ኣነ ዝፈልጦ ጉዳይ የብለይን። ኣነ ተቐበልኩ ወይ ኣነ ቅበል ሕርኽርኽ የብለይ ጓል ኣሉላ። ትደልየ ዶ ነርካ ጽምዶ ንቕድሚት ዶ ትነርካ? ኣነ ምስ ትግራዋይ ጽምዶ ዝበሃል ኣድልየኒ ንዓይ። ጽምዶ ዝበሃል ኣነ ዝፈልጦ ጉዳይ የብለይን። ጽምዶ ዶ ገለ መለ። ጽባሕ ኸኒ፣ ታኒካ ወሲድኩምና፣ ዶ ጀረካን ወሲድኩምና ትብሉና። ዋ፣ ጽምዶ የድልየኒ ገለ ኣብዚ ደኣ ተቐይርካ ጽምዶ። ኣነ ለመን ጓል ኣሉላ ኣነ ለጉርሕኹም ስለ ዝፈልጦ ተቐበለኒ። ደሓን ብዝኾነ ማለት እዩ ከምዚኣ እያ። ናይ ደገፍቲ ይኹኑ ናይ ተቃወምቲ ኣተሓሳስባታት ሓደ ሓደ ግዜ ንውልቀ ሰባት ጥራሕ ኣይኮናን ክንስዕብ ዝግበኣና ክብለኩም ከለኹ ካብዚ ተበጊሰ እየ። ውልቀ ሰባት ከምዚኣ እዮም ዝብሉኻ። ዝኾነ ሰዓት ብደንቢ በቃ ይሰርሐላ ገለገለ ይጸንሕ፣ ቅይር እንተኢሉ ነገራት ቅይር ምስኡ። ንዕልካ ባዕልኻ ትፈልጥ ይብለካ ማለት እዩ። ግርም። ቀጸልና ናብ መልሲ እዩ። መልሲ ሃይለስ ንኣወል ማለት እዩ። ይምልሰሉ እኮ እዩ ዘሎ። ክንሰምዕ ኢና ኸኣ ኣብዚ ማለት እዩ። ሃይለ ቀትሪ ሰሪሐ። እሺ። ምሸት ሚድያ ቀትሪ መምህር ኮይነ ሰሪሐ። ደሞዘይ፣ ናይ መምህርነት ደሞዘይ ናብ ሳተላይት ከፊለ ህዝቢ ሓደ ክገብር ዝጽዕር ዘለኹ እምበር ጻሕታር ኣይኮንኩን። ጻሕታር ንስኻ ኢኻ። ጻሕታር ንስኻ ኢኻ። ከመይ ገርና ከም ዝደፋእናዮም መራሕትኹም እንዳበልካ ዝነገርካና ንስኻ ኢኻ። ኣደብ ክሕዝ እዩ ዘለዎ፣ ለልክዑ ክፈልጥ እዩ ዘለዎ። ኣይከኣል ኮይ ምስ ኢትዮጵያ ኮንካ ንዖ ኣዳፍኑን እንድያ ትብል ዘላ። ምድፋን እኮ ይከኣል እዩ ከምቲ ዝደፈኑን። ትጽሕትሮ ዘለኻ ይብለኒ ንዓይ እዚ ማለት። እንተ ደኣ ክኢልካ ሓግዘና ይብል። መን እዩ ጀሚርዎ እቲ ጽምዶ? ሃይለ እኮ እዩ ፖለቲከኛታት ናይ ኤርትራ ጸዊዖሞስ ጽምዶ ክግበር ዱባይ፣ ካብዚ ካብ ኣውስትራልያ ዱባይ ዝኸድኩ እኮ ኣነ እኮ እየ ትማሊ። ጌታቸው ምስ ኣፍረሶ ሓቂ ይፍለጦ እቲ ህዝቢ። ጌታቸው ዳሕዲሕዋ። ህወሓት ልኢኻቶ፣ ህዝቢ ኤርትራን ህዝቢ ትግራይን ሓደ እኮ እንታይ ንግበር ኢልና፣ ሃይለ ካብዚ ብገንዘበ እየ ከይደ። ኣወል ስዒድ ከፊሉለይ ካሊእ። ኣብኡ እኒሀ ስልኪ፣ ይደውሉለይ እንዶ። ዋትሳፕ፣ ቴሌግራም፣ ደውል ኣወል። ደውል፣ ዋላ ኢሳያስ እውን። ምስጢረይ ዓያሹ እንትበኣስ ይወፅእ ኢለ እኮ ነይረ ኣነ። በቃ እዚኦም ካብ ክሳዶም ላዕሊ እዮም ኩሎም ክዛረቡና ፀኒሖም። እወ ከምኣ እያ ፅንሕ ኢላ መሊሳ እንደገና ግልብጥብጥ ክትብል እያ ማለት እዩ። ግደፍ ግደፍ ንልምነካ ኣለና ንልምነካ ኣለና እያ ነይራ እታ ዘረባ እውን ብስሩ ካብ መጀመርታ ናይ ጥዑያት ኣይኮነን። እዞም ሰባት ጥዑያት ተዘይኮይኖም ድማ ካሊእ ሰብ ጥዑይ ክመፅእ ኤክስፔክት ኣይትግበሩ ወይ ከዓ ኣይትፀበዩ ኢለኩም ነይረ። ሕጂ እውን ብተመሳሳሊ ንዓዮም ዝደግምዋ ዘለዉ። እዚ ይኹን እቲ፣ እቲ ሓደ ይኹን ካብ ዓድና ይኹኑ ካብ ዓድኹም እንታይ ይብሉ ኣለዉ እንድሕር ደኣ ኢልኩም ጠይቕኩም ንዓይ ንሽደን ሪኣክትስ ዋን ማለት እዩ። እዚኦም የህተውትዎ ኣለዉ። ኩሉ ግዜ ድማ ቀዋሚ ሓሳብ የብሎምን። ቀዋሚ ሰብ እዮም ዝርእዩ። እቲ ሰብ ንሱ እንተተገልቢጡ ይግልበጡ፣ ተቐፂሉ ይቕፅሉ። ከምኡ እዮም። ኣብ ልዕሊ ኣብ ክሊ እዚ ኮይና ድማ ንሕና ከምዚ ዓይነት ዘረባታት ምዝራብ እቲ ኣዝዩ ብጣዕሚ ሕማቕ ዝበሃል ነገር እዩ ኢለኩም ነይረ እየ ምሽ? እናተዘራረብና ዝፀናሕናሉ ጉዳይ ስለ ዝኾነ ንቕፅል ኢና። እዚ ናትናኤል ኣስመላሽ ዝበሃል ዘሎ ሰብ እንታይ ይብለና ኣሎ መሲልኩም? ንስማዓዮ እሞ። ኢሳያስ ይደውለለይ እዩ ዝብለና ዘሎ። ህይወትካ ኣብ ኢድ ኢሳያስ ኣፈወርቂ ምዃኑ ኣይፈለጥካን ዘለኻ። ኢሳያስ ንዓኻ ክድውለልካ ስልኪ ልዒሉሲ ሃይለ ደደቢት ዝበሃል ኣሎ ደውለለይ ኢልካ ኢሉስ ክድውለልካ ማለት ድዩ? ንሕና እኮ ከምኡ ኢልና ዘይተመካሕና። ዓቕምኻ እንዶ ፍለጥ ኣንታ ሓውና፣ ዓቕምኻ ፍለጥ እስኪ። ብዛዕባ ዘይትፈልጦ ሰብ፣ ረኺብካዮ ዘይትፈልጥ፣ ርኢኻዮ ዘይትፈልጥ ሰብ ኣይትዛረብ። ከመይ ጌርካ ምስ ኣወል ኢንተርቪው ከመይ ጌርካ ክትገጥም? ኣወል ተዋሕዶ እኮ መጽሓፍ የንብብ እኮ እዩ። ኣወል እኮ ረዝሜ ናይ ኣርት ኣለዎ እኮ። PhD ተሸኪምካ፣ እቲ ዘሕዝን ኣቦኻ ንዓኻ ከምህሩ ብዕራይ ምሻጦም። ብዕራይ ሸይጦም፣ ብዕራይ ወሊዶም፣ ብዕራይ ኣምሂሮም። እቲ ብዕራይ እቲ ክሳብ ሕጂ ኣቦኻ እንተዘይሸጥዎ ምሓረሰሎም ነይሩ። ረእዮ፣ ረአ። እዚ ኸኣ ማለት እዩ ምሁር እዩ። ንሕና እኳ ከምኡ ዘይበልና ኢሉ። ናትናኤል ኣስመላሽ ኣነ ምሁር እየ ኢሉ። ንመወዳእታ ግዜ ማለት እዩ ኣነ ምሁር እየ፣ ኣነ እኳ ከምኡ ዘይበልኩስ ንስኻ ከምኡ ትብል ኣለኻ ኢሉ ተዛሪቡ ማለት እዩ። እንታይ ቁም ነገር እዩ ይዛረብ? ናትናኤል ኣስመላሽ ማለት መጽሓፍ እኳ ከም ሰብካ ኣንቢብካ ዘይትፈልጥ ኢሉ። እሂ፣ እንታይ እንታይ ኣንቢብካ? ብስሩ እንታይ እንታይ ዲኻ ኣንቢብካ? ኣነ ርግጸኛ እየ ሓንቲ መጽሓፍ፣ መን ኢኻ ናብዚ ካሜራ ዘውሮም? ታይትል ንባዕሉ ጥራሕ ኣንቢብካ ማለት እዩ። ታይትል ንባዕሉ ጥራሕ ኣንቢብካ ከም ትገድፎ ርግጸኛ እየ ማለት እዩ። ናይቲ ቡክ ኣብ ትሕቲኡ ዘሎ ወይ ከዓ ተንቢብካዮ እቲ መጽሓፍ ብስሩ ናይ ምንታይ ምዃኑ እንተይተረዳእካ ተንቢብካ። ምናልባት ሰብ ክፍጠር ከሎ ቀደም ብዛዕባ ኢቮሉሽን ግዛዕ ስኢካ ናይ ሆሞ ሳፒያንስ ገለ ሆሞ ሃቢሊስ ገለ ዝበሃል ነበረ። ናታቶም ኢቮሉሽን ቲዮሪ ኣንቢቡ ይመስለኒ። ናይ ኢቮሉሽን ወግዕታት እዩ ዘወግዕ ኩሉ ግዜ። በቃ ከምዚ ብዕራይ ተትሸይጥ ነይሮም፣ ብዕራይ ተዝገብሩ ነይሮም፣ ብዕራይ መምሃሩ ነይሮም ገለ ገለ። እሞ ንሕና እኳ ከምኡ ዘይበልና ኢድካ ኣብኡ እያ እኮ ዘላ፣ ኣብ ኢድካ መን ድያ ዘላ ኣይትፈልጣን ዲኻ? ተራሕ ጃጃዊ። ንስኻ ስለ ዝፈራሕኻ ኢድ ኣብኡ እያ ኢልካ ስለ ዝሓሰብካ ኩሉ ከምኡ መሲልካ ኣንተ ሓሳዊ። እምበር ናይ ማንም ሰብ ኢድ ኣብ ትሕቲ ፈጣሪ እዩ ዘሎ፣ ግፋ እንተ ኢሉ ማለት እዩ። እንተነዊሑ ተነዊሑ ኣብ ትሕቲ ሰብ እውን ኣይኮነን ኢድና፣ ኣብ ትሕቲ ፈጣሪ እዩ ዘሎ። ብስሩ ንስኻ ግን በል ኢሉካ እንዲ፣ ተዋረድ ኢሉካ እንዲ ካብ መጀመሪኡ ጀሚሩ ካባኻ ንላዕሊ ዝሕሱ የለን። ሃይለ ይፈልጦ እየ፣ መዋቅዒ መደናገሪ ዝኾኑ ዘረባታት ብጣዕሚ ኣዝዩ ካብ ዝዛረቡ ሰባት ሓደ እዩ ማለት እዩ። ምስ ናትናኤል ኣወዳዲርካ ግን ቧ ኣበይ ነበይን ክንራኸብ? ኣብ ብስሩ ኣይትራኸቡ። ናትናኤል ንስኻ፣ ሃይለንስ እንታይ ዘራኽብ ኣለኩም? እዚ ምንም እኮ መራኸቢ ዘይብልኩም ማለት እዩ። ካልኣይ ዓቕምኻ ፍለጥ፣ ንሕና እኳ ከምኡ ዘይበልና። እሞ እኳ ንምንታይ ከምኡ ኢልካ ኢልካ ጥራሕ ከይትወቅስ፣ ንሕና እኳ ከምኡ ዘይበልና። ሓፈርና ወተሰከፍና ዝበላ ነሽነሽ ነዚኣ እዩ ማለት ናይ ብሓቂ። ዋ፣ ዋ፣ ዋ። ሃይለ ጉድ ረኺብካ። ግደፎም በቃ ጠናጥኖም እኮ ኢለካ እየ ኣነ ካብ መጀመርቱ። በዓል ናትናኤል፣ በዓል ሶሎ ሚድያ ዝተዛረብዎ እንታይ ቁም ነገር ነይሩ? ሃይለስ ምናልባት ክትውዕል ተኾይንካ እውን ምስ ውፉይ ተትዛረብ ይሕሸካ ነይሩ። ቁም ነገር ዘለዎ። እንታይ ሓሳብ ኣለካ ኢልካዮ ዝኾነ እንተስ ብባህሊ፣ እንተስ ብልምዲ፣ እንተስ ብወግዒ እንዳዋዘየ ክነግረካ ዝኾነ ቁም ነገር። ናይ ብሓቂ እየ ነግረካ ዘሎ። ተዘይኮይኑ ናትናኤልን ሶሎ ሚድያን መጻምዲ ጌርካ ንባዕልኻ መከራኻ ትረግጽ። ወይ ጉድ። እሺ፣ ማዕበል እንታይ በልካ ኣብዚ? ተጋሩ ብዛዕባ ዘየለ ክሓቱ ተለመንቲ ክኾኑ፣ ኤርትራዊ ከዓ ለማናይ ክኸውን ካብዚ ዝኸፍእ ንዓይ ውርደት የለን። ውርደት የለን። ወይ ዘይንፈልጦ ነገር ኣሎ። ማዕረ ክንድዚ ዘለምነና፣ ማዕረ ክንድዚ ሕልክስክስ ዘብለና ግን ኣነ ኣይርደእንን። ተደሙ ናይ ብሓቂ ኣለኩም። ካብዚ ከምዚ ዓይነት ለመና፣ ከምዚ ዓይነት ውርደት፣ ካብ መሬትና ውፃእ እኳ ይብለሉ፣ ውፁ እኳ ይብለና። ባይ ዘ ወይ፣ እዚ ዝዛረቦ ዘለኹ ነዞም ርእስኹም ኮፍ ኢልኩም ዘለኹም ኣይምልከተኩም። ነቲ ኤርትራዊ እየ። እዚ ብለኩም ኣለኹ፣ እዚ ናይዞም፣ እዚ ስኢልካ፣ እዚ ናይ ደቃሉ ወዲ ንሓደ ኤርትራዊ፣ በቃ ዳውን ጌርካ ዝግበር ነገር ኣይሰርሕን፣ ኣይሰርሕን። ነዚ ወዲ እዚ ክትምልሱ ዓቕሚ ዝበሃል የብልኩም። ክትመሳሰሉ ግዜኹም ኣጥፊእኩም። ካብ መሬትና ውፁ ክብለኩም ከሎ ብጨጉርኩም ኣይዛረብን ኢኹም። ፍሉጥ እኮ እዩ። ቀሊል ቋንቋ እኮ እዩ ዝጥቀም ዘሎ ንሱ። ምንም ኣነ ዋላ ክደግመልካ ዝኽእል እዩ። ነዚ ናቱ ግደፎ ደሓን። እተው ኢልኩም፣ ውፁ ኢልኩም ክኸውን ይኽእል እዩ ክልተ ግዜ። ኣነ ግን ብሱር ካብ ቀደመይ ዘይነግረካ። ቅድሚ ሕጂ እውን እኮ ኣረዲኤካ ነይረ። ኣይትፈልጦን ኢኻ። ኣብ ዘይትፈልጦ ኢኻ ተወግዕ ዘለኻ። በቲ ዝነበረ ናይቲ ወሰን፣ ናይቲ ቦርደር ኮሚሽን ተጣይሹ እውን ዝወሰኖ ውሳነ እኳ ተኾይኑስ ይብለካ ኣለኹ። እቶም መሬታት መን ናበይ ከይዱ፣ ኣየናይ ናብ መን መፂኡ ፍሉጥ እዩ። ሕጊ ዓለም ዘቐመጦ እዩ። ኣንብቦ እንዳ ኣቲኻ ኣብቲ መፅሓፍ። ብሱር ኣይተንብብን ዲኻ፣ እንታይ ዲኻ፣ ወይስ ከይትፈልጥ ኢኻ ተሃላሊኽካ ዘለኻ ኮነ ኢልካ ማለት እዩ። ኣነ እዚ ዘሕዝነኒ ዘሎ። ኣይትብከ እንዲ ዘብክየኒ ኢሉ። ኩሉ ግዜ ንዓኻ ክርኢ ከለኹ እየ ዝሓዝን ዘለኹ ይብለካ ኣለኹ ማዕበል። ሓቁ እዩ ወዲ ጣባ። ኣነ ንወዲ ጣባ ዝዛረቦ፣ እቲ ናይ ወዲ ጣባ ንዓኻ ዝብለካ ስለ ዝተሕዝነኒ ኣይኮነን። ማለት ወዲ ጣባ ንባዕሉ ጥዑይ እንተይኮነ ንዓኻ ስለ ዝዛረበካ ማለት እዩ። ሓቂ ሓቅኹም ክቕምጠልኩም ስለ ዘለኒ እዩ እምበር፣ እቲ ዝብሎ ትኽክል እዩ። ኣንቢብካዮ ዲኻ? እንታይ ኮይኑ ከም ዝነበረ ማለት እዩ። በቲ ስምምዕ መሰረት ሲ መን ናብ መን ከይዱ፣ መን እንታይ ወሲዱ፣ ክንደይ በፂሕዎ ገለገለ ዝብል ትፈልጦ ዶ? ግን ስኢልካ ኢኻ ብግምት ትዛረብ ዘለኻ። ግምት እዩ መስለኒ፣ ግምት። ግምት። ኣብዚኣ ትኽክለኛ ዘረባ እኮ እያ ነይራ። ቅድሚ ሕጂ እውን ተዘሪባ ነይራ እያ ማለት እዩ። ኣሕዋትና ገዲፍና ንሕና፣ ኣሕዋትና ገዲፍና፣ ነቶም ኣሕዋትና ኢኹም ኢሎምና ዝነበሩ ሰባት ገዲፍና፣ ናብቶም ዘይኮኑ ሰባት ብምልኦም ክንከድ ከለና፣ እዚኦም ውሽጦም ከምኣ እያ በቃ፣ ጸባዮም በዓል እዚ መን ኢኻ ትብሎ ማለት እዩ። ንሕና ኣነ እውን ብስሩ ዝብል ዘለኹ፣ ሕውነት እውን ነቲ ህዝቢ እዩ፣ እቲ ህዝብታት እዩ ዘድልዮ። እምበር ኣነ ንስኹም ገና ኢና ብዙሕ ክተርፈና እዩ ማለት እዩ። ገና እኮ ኢኹም። ክንዲ በዓል ጆን ብላክ፣ ክንዲ በዓል ውፉይ፣ ክንዲ በዓል ሰልጠነ፣ ክንደይ፣ ዝኾነ ፐርሰንት ናይ ዝኾነ ነገር እኮ ኣይሰራሕኹምን። በቃ የብልኩምን እኮ። ምንም የለን። ከክንዲ በዓል ዋዜማ ተትሰርሑ ደኣ ንስኹም እንታይ ምገደፍካ ማለት እዩ? ማዕበል እንታይ ምገደፍካ ኣሎ? በቃ ንዓና እንዳጸረፍካና ክትነብር ነርካ ማለት እዩ። ከምዚ ተገበሩናሎም፣ ከምዚ ጌርናዮም እኮ ኢና፣ ከምዚ ኣይንልምኖም፣ እንታይ ኮይና ከ ኢና ንልምኖም ዘለና? ኣነ ጨኒቓትኒ እያ ዘላ ይብሎ ኣሎ። ፈሪሕኻ፣ ፈሪሕኻ ኢኻ፣ ካሊእ ለመና የብሉን። ፈሪሕኻ ኢኻ በቃ ትልምን ዘለኻ ኣብ ሰዓት እዚ ማለት እዩ። እቲ ናትካ መራሒኻ ፈሪሑ ይልምን ኣሎ፣ ንስኻ ፈሪሕኻ ኢኻ ትልምን ዘለኻ፣ ካሊእ ለውጢ የብሉን። ኣነ ግን እንታይ ይብሎ ኣለኹ መሲልካ? ዝለመነ ይለምን ብዘየገድስ። ንሱ ስለ ዝለመነላ ኢልካ ንጽቡቕ ነገር ምሕሳም ነውሪ እዩ። ስለዚ ንእግረ መንገዶ ይፍለጥን ዋላ ርጉማት ኣበጊሶሞ እቲ ሓሳብ እሲ ነቲ ህዝብና እንድሕር ደኣ ሰላምን ፍቕርን ተወሪድሉ፣ እቲ ዝሓሸ ነገር ንሱ እዩ። በቃ መኽሰብ ናይ መወዳእታ ከስቢ ንሱ ስለ ዝኾነ ካብኡ ክንከስብ ኢና ካብ ዝብል እምበር ካብ ኣወል ስዒድ መዓር እዩ ዝወጽእ ነይሩ ኢልና ኣይኮናን ክንዛረብ። ይቅርታ እኳ ንምሕታት ዝኣዊ ዓይነት ሰብ እኮ እዩ። ኣነ በዲለ ተነይረ ይቅርታ በዲለ ተነይረ ኣይበደልካን ነርካ ብቕኑዕ። ትማሊ ኣብ ጎንኻ ኮይኑ ናይ ዲፕሎማሲ ቃልሲ ድጋፍ ገይሮምልካ፣ ናይ ፓብሊክ ዲፕሎማሲ ቃልሲ ድጋፍ ገይሮምልካ፣ ኣብቲ ኣድቮኬሲን ገለ ብፋይናንስ ዘጸገመን ኣሕዋትና ዝጸገመን ወለድና ክረድኡ ዝኸኣልዎ ዝገበሩ ድምፂ ዝኾኑና ብጥበብ ደሪፎም ግጥሚ ኣንቢቦም ድምፂ ዝኾኑና ትግራውነተይ መንነተይ እዩ ኢሎም ቅድሚት መፂኦም፣ ቅድሚት መፂኦም ዘውግዝዎ ዝነበሩ ናይ ስዒድ መደረታትን ተግባራትን ኣወል ስዒድ ተግባራትን ዘውግዙ ዝነበሩ ኣሕዋትና ንጎኒ ገዲፍካስ ንሻዕብያ ኮንካ ህዝቢ ንህዝቢ ርክብ ክገብር እየ ዝብል ሓደ ዓይንኹም ኣዕምቱ ከታልለኩም ዝበሃል ዓይነት ነገር እዩ ዝግበር ዘሎ። ጎረባብትና እዮም። እወ፣ ትሕዞ እዚ ሕጂ ክቡር እዩ እኮ፣ ጉርብትና እኮ ጥዑም እዩ። ኣዝዩ ደስ ደብል ነገር እዩ እኮ። ክልተ ሃገራት ጎረባብቲ ክኾና። ኣሕዋት ኢና ግን እንታይ ማለት? ራይ ሕውነት በቲ ቋንቋ ናይ ልሙድ ቋንቋ ኣሕዋት እንዲና ኢልካ፣ ከምኡ ደኣ ዋላ ምስ ቻይናውያን ኣሕዋት እንታይ ዶ፣ ጽልኢ ኣለና እዩ። ሰብ እንዲዮም ከማና ብርኣየ ስላሴ ተፈጥሩ። ስለዚ ኩሉ፣ ካብ ኣዳምን ሄዋንን ተፈጥረ ሓውና እዩ። ኣብ ጉዳይ ሃገር ተመጺኻ ግን ጎረቤትና እዩ። ጉዳይ ሃገር እንተመጺኻ ግን ጎረቤትና እዩ። ኩሉ ካብ ኣዳምን ሄዋንን ዝተፈጠረ ሓውና እዩ። ብጉዳይ ሃገር ተመጺኻ ግን ጎረቤትና እዩ። ዋላ ኣብዚ፣ ዋላ ኣብዚኣ፣ ዋላ ኣብታ መስመር እኮ ይሰሓት። ካብኡ እቲ ዝሓቶ ዘሎ፣ እንታይ ኮይንካ ኢኻ ተሳሒትካ ይብሎን። ምኽንያቱ ወጠጥያን ወጠጦ እንትፋረዱ ኣይንተሓረድ ስለ ዝኾነ ከይሕረዱ ክልተ ይፈርሑ። ወጠጦን ወጠጦ እዮም እምበር ብሕውነት ብወዲ ሰብነት እንድሕር ደኣ እንተመጺኻ ኩሉ ወዲ ሰብ ሓውና እዩ። ብሃገር ተመጺኻ ግን ጎረቤትና እዩ። እሞ ቻይናስ ጎረቤትካ እያ ብሃገር። ኣበይ ትረኽበካ? ሹምካ ኣይትፈልጠካን፣ ምህላውካን ዘይምህላውካን። ሓደ ቻይና ቺፕ ዚንግ ዚንግ ዝበሃል ኣምጺእና ሕጂ ወይ ከዓ ኪው ኪው ተኣምጺኤ ተጽዋዕካ ነይረስ ሹምካ ኣይፈልጠካን፣ ግደፎ ኣበይ ኣለኻ ኢሉ። እቲ ጎረቤትካ ንሕና ኢና። ሓሱ ደኣ ኢልካ ፈጣሪ ዘለኣለምካ እምበር። ብሱር እኮ እዩ። እሺ። ንስኻ ከ ትብሎ ኣለካ ዲ ኮይኑ? ዘሎ እንታይ እዩ ዝወዓል ዘሎ? እንታ ኣዴኻ ምልከተካ። ከምኡ ኢልካ ኢሳያስ ዘይትሓቶ ቀደም ክወዓዓል ከሎ ምስ ኣብይ። ኣይምልከተካን እዩ። ንሕና መንግስቲ ኢና፣ ንሕና ሃገር ኢና። መን እዩ ንዓና ጸላኢና ኣጀንዳ ክበና ንጎ ንጎ እያ? እንታይ ንወዓል ከም ደስ ዝበለና ንግበሮ። ተረዲኻኒ? ዓድና እንድያ፣ ዓድና እንድያ፣ ሃገርና እንድያ። ኣይክእሉን እዮም። እዞም መንእሰያት ከምዚኦም፣ እዞም መንእሰያት ከምዚኦም ገለ ዝበሃል፣ ስኢልካ በቃ ዓሻ ዝኾነ ኣገላልጻ ኣሎ። ባይ ዘ ወይ፣ እዞም ንሳቶም ኩሎም ዝገልጽዎም ሕጂ ናቶም ጀጋኑ ገለ ዝበሃሉ ናይ ሰውራ ኤርትራ ተተሪኢኻዮም ዝነበሩ ኣብኡ ሓለፍቲ ገለ መለ ገለ ኣብታ በረኻ ኣብኣ እዮም ተጸሪቦም። ብንኣሽኦም እዮም ከይዶም። ኣብኣ እዮም ተጸሪቦም። ስለዚ ንሕና ኸዓ ኣብዚ ኢና ክንጸርብ፣ ኣብዚ ኢና ክንጽረብ። ኣብቲ ቃልሲ ኢኻ ትጽረብ። ኣብኡ ኢኻ ትዓቢ፣ ኣብኡ ኢኻ ትሕይል፣ ኣብኡ ኢኻ ትስልጥን፣ ኣብኡ ኢኻ ትዓቢ፣ ኣብኡ ኢኻ እውን ክውንነት እውን ትቕየር እውን። ሕጂ እቲ ኣበሃህላ፣ እቲ ኣመለኻኽታ፣ ኦፍ ኮርስ ክቕየር ኣለዎ። መንእሰይ ከምዚ ኣይኽእልን እዩ፣ ኣይሰርሕን እዩ፣ ዓቕሚ የብሉን እዩ፣ ለውጢ ከምፅእ ኣይኽእልን እዩ፣ እቲ ናይ ቀደም ወለዶ እዩ ዝሓየለ ነይሩ፣ ናይ ሎሚ ደኣ እንታይ ዋጋ ኣለዎ፣ ማይ ቀዲሑ ዘይሰቲ ገለገለ ዝበሉ ወግዕታት ነቲ መንእሰይ ንደሓር ዝመልሱ እምበር ንቕድሚት ዘሰጉሙ ስለ ዘይኮኑ መንእሰይ ሓላፍነት ክወሃቦ ክኽእል ኣለዎ። ትኽክለኛ ዝኾነ ዘረባ ማለት እዩ። ፈትየልካ ኣለኹ ኸዓ። እሺ። ይንብርከኹ። ተንበርኪኽና ኣይንፈልጥን። ኣይኮነን፣ ኣይኮነን። ኣታ ኣይተኽፍኡና እንዶ፣ ታንኩም ኢኹም ኣታ። እሱ ይኮነን እቲ መልሲ። ኣታ ገሌኹም ደገፍትስ ኦቨር ዳኸድኩም እምበር ተሸጉርና ኣለኹም። እሱ ይኮነን እቲ መልሲ። ኤርትራውያን ክንደይ ግዜ ይንብርከኹ? ኤርትራውያን ክልተ ግዜ ይንብርከኹ። ንዓና ንመን ሽም ደይትሓቱና? ንበዓል ዕጉስቲ ዓጋስ ነዚኦም ሃገራውያን ደይትሓቱና? ኤርትራዊ ክልተ ግዜ ይንብርከኽ፣ ክትኩስን ክሰግድን። ንሕና ከምኣ ኢና ተማሂርናያ። ገሌኹም ኦቨር ዕሉላት ደገፍቲ ኸኣ ተንበርኪኽና ኣይንፈልጥን። ሕጂ ገሌኹም ደገፍቲ ሲ ማራ ጫፍ ክትበጽሑ ኢልኩምስ ኣይተፍሹልና ባ። ኤርትራዊ ክልተ ግዜ እዩ ድንብርከኽ። እቲ መልሲ ጌጋ እዩ። ንንብርከኽ ኢና ግን ንኽንሰግድን ንኽንትኩስን ጥራይ ኢና። ሓራይ እዚ ኸዓ እሱ ኢልካ እዩ ማለት እዩ። ፋሉል ዝኾነ ዘረባ እዩ። ተመስገን ሎማዓንቲ ንምንታይ ኢልካ ከም ዝተዛረብካ ኣይፈልጥን እየ። ተንበርኪኽና ኣይንፈልጥን ኢና ስለ ዝበለት ክልተ ግዜ እዩ። ትሕንጭጭ ዲኻ ዋላ ዘለኻ? እንታይ ምዃኑ ኣይተረደእንን እምበር ኣነስ ካብቲ ወግዕኻ ዋላ ዘረባ እዩ ቁም ነገር ዘይብሉ። ተወዲእካ ተኾይኑ ካሊእ እንዶ ሌሰን 1 2 ካሊእ ፕሮግራም ዘይተምፅእ እንታይ እዩ ሕጂ? ዋ ግዴታ ዲ ክትዛረብ ዘለካ? ኣዎ ግዴታ ክትዛረብ ኣለካ እዩ። ዩቲዩበር እንድሕር ኮይንካ ግን ትትዛረቦ እንድሕር ደኣ ስኢንካ ኮይንካ ካሊእ ወግዓ ክነግረካ እየ። ደውል shidengebretien@gmail.com ኢልካ ማለት እዩ። ጸሓፈለይ ክነግረካ እየ። ቶፒክ፣ ኒው ቶፒክ። ስቕ ኢልካ ነቲ ህዝቢ ክትሓማጅጎ ምፍታን፣ ከም ዝብሉ ኣለዉ፣ ከም ዝብሉ ኣለዉ፣ ከም ዝብሉ ኣለዉ፣ ረኣይዎም፣ ከምዚ ኢሎም የጸልሙና ኣለዉ፣ ከም ዝገብሩና ኣለዉ። መን እንታይ ከጸልመካ? ሓንቲ ኣደ ብገርሀን እንዳስሓቓ ዝተዛረቦ ዘረባ ከም ሓደ ዓብዪ ባቃ ንሓደ ሕብረተሰብ ንምጽላም ዝተገብረ ገለመ። እዘን ኣደ እዚኤን እኮ ኣብ ኤርትራ እኮ ምስ ክንደይ በንዓሚር እኮ እየን ዝነብራ። ምስ ክንደይ ደቂ ትግረ ደቂ ሳዋ እኮ እየን ዝነብራ። እንታይ ማለት እዩ እዚ? መን እዩ ከጸልመካ? ንምንታይ እዩ ዘጸልመካ? ንስኻ እኮ እዘን ኣደ እዚኤን እኮ ንዓኻ እኮ ከም ኣካለን እኮ እየን ዝሓስባ። እንታይ ማለት እዩ እዚ? ሕጂ ስእለ እንዳገበርካ ብኸምዚ ክትዋራዘ እዞም ገሊኹም ማለት እየ መንነትኩም ዘይፍለጥ፣ እቶም መንነትኩም ዝፍለጥ እኳ it's okay። መንነትኩም ዘይፍለጥ ሰባት ኤዲት እንዳገበርኩም ስእሊ ጌርኩም ረኣይዋ ዶ እዛ ከም ሰበይቲ ዶ ገለ፣ እዚ ትርጉም ዘለዎ ኣይኮነን። ናን ሰንስ ናይ ቆልዓ ተግባር እዩ። ትሓፍሩ ይግባኣኩም። ኣብዚ ዘመን እዚ ብኸምዚ ነገራት ክትቆማጥዑ። ታሪኽ እያ ተዘንቱ ዘላ እዛ ሰበይቲ። ትኽክል እዩ ማለት እዩ። ስለዚ ኣብ ከምዚ ዓይነት ነገር ኣብዚ ሎሚ ተን ሰበይቲ ብቕንዕና እየን ተዛሪበን። ኣነ እውን ሰሚዐየን እየ፣ ቅንዕቲ እየን። ብኻሊእ ጉዳይ እየን፣ ንኻሊእ ጉዳይ እኮ ንወዲ ንጓል ዝተዛረብኦ ነገር ኣሎ ማለት እዩ። ስለዚ ብኸመይ እዩ እቲ ሰብ ናብኡ ወሲዱለን? ተን ሰበይቲ እውን ማለት ከምዚ ገይረን እከለ ከዋህረር እየ ገለ ኢለን ዝተዛረብኦ ቃል ዘይኮነሲ ንሕና ጠዊናዮ ማለት ንሰን እውን ዝተገሪመን እየን ዝኾና ርግጸኛ እየ እዩ። እስኪ ንቐጽል። ኣብዚ ናይ ሎማዓንቲ ዝነበረ ውዕሎ ማለት እዩ፣ ውዕሎ ፓርላማ እዩ፣ ናይ እዚ ዘረባታት ገለ ነይሩ። እስኪ ንስማዓዮም። ስርን የምጠይቀው ግድ የለም ጦርነቱም ይቅር ድርድሩም አይሳካ፣ ነገር ግን ክቡርነቱ ለፊልድ ማርሻል ብርሃኑ ጁላ እና ለኮሚሽነር ጀነራል ደመላሽ የኢትዮጵያን ወንዞች ጠልፋችሁ ወደ አንድ ባህር አስገቡና ኢትዮጵያን የባህር በር ባለቤት አድርጓት ብለው ቢያዙ በስንት ሳምንት ወይም ወር ውስጥ ኢትዮጵያን የወደብ ባለቤት ያደርጓታል? አመሰግናለሁ። ኣነ ንምንታይ ብኸመይ ዓይነት ትሕቶ ከም ዝተሓተተ ኣይተረድአንን፣ ግን ትሕቶ ንባዕሉ መስሓቅ እዩ ማለት እዩ። ጀስት የስሕቅ እዩ። ከም ሰሓቅ ከዓ ወሲደ ኣለኹ ማለት እዩ። እንታይ እዩ፣ ውግእ እያሃሉ፣ ገለገለ እያሃሉ፣ ግን ነቶም ባሕርታትሲ፣ ነቶም መራሕቲ ዘለዉ፣ ናይ ወታደራዊ መራሕትስ እንድሕር ደኣ ጠሊፍኩም ሩባታት ኣምፂኹምስ ሓድሽ በሪ ክፈቱልና እንተኢልና ናይ ባሕሪ ወደብሲ ኣብ ክንደይ መዓልቲ ከምኡ ክገብርዎ ይኽእሉ? እንታይ ዓይነት ሕቶ እዩ? ኣይተረድአንን ማለት እዩ። ብኸመይ ዓይነት ተሓተተ ሕቶ እዩ? ዋላ ንኽትሰምዖ ንባዕሉ ብጣዕሚ ኣዝዩ ዘገርም እዩ። ብዙሓት ሰባት እውን ስሒቖም ኣለዉ። እስኪ ንስማዕ መልሱ። እሺ፣ ኣብዚ ጉዳይ ዘሎ ጽሑፍ እንታይ እዩ? ኢትዮጵያ ሉዓላዊት ዓዲ እያ፣ ዓርሳ ዝኸኣለት፣ ዓርሳ ትመርሕ ዓዲ እያ ማለት እዩ። ግን እንድሕር ደኣ በሪ ባሕሪ ዘይብላ እንድሕር ኮይኑ ዓርሳ ዓዲ ጌራ ክትጽውዕ ኣይትኽእልን እያ ኢሎም ይብል ኣሎ ማለት እዩ። እዚ ካብቲ ፍሉጥ ዝበሃል ናይ ፋና ቴሌቪዥን ገለ ዝተወሰደ ሓበሬታ እዩ ማለት እዩ። በዚህ በተከበረው ምክር ቤት አንድ መልእክት ማስተላለፍ የምፈልገው የሃይማኖት አባቶች፣ የሁሉም እምነት አባቶች እዚህ ተወካዮች አላችሁ። ሌላ ምንም ስራ የላችሁም። በፍጥነት ትግራይ ወደ ግጭት እንዳይገባ፣ ወደ ጦርነት እንዳይገባ ስራችሁን አሁን ጀምሩ። ከተጀመረ በኋላ ብትናገሩ ዋጋ የለውም። አሁን ባለሀብቶች፣ ምሁራን፣ ኤምባሲዎች አሁን ውጊያ እንዳይጀመር። ምክንያቱም ከተጀመረ ከዚህ በፊት የምናውቀው አይደለም፣ ይበላሻል ነገር። አሁን ሚናችሁን ተወጡ። በእኛ በኩል በትግራይ ምድር አንድ ጥይት መተኮስ ፍላጎት የለም። ሓራይ ኣብዚ ከዓ ዝተፈላለኹም መራሕቲ ሃይማኖት ኣለኹም፣ ዓበይቲ ዓዲ ኣለኹም፣ ሽማግለታት ኣለኹም ኢኹም። ቅድሚ ዝኾነ ይኹን ምጅማሩ ማለት እዩ። ቅድሚ ዝኾነ ይኹን ምጅማሩ ከይድኩም ዕረቑ። ብፍላይ ከዓ ኣብ ትግራይ ውግእን ወዲ ውግእን ዝበሃል ወግዕታት ገለ ቅድሚ ምጅማሩ ዕረቑ። ንሕና ግን ተጀሚርና ከቢድ እዩ በቃ እቲ መልእኽቱ ማለት እዩ። ንሕና ድሌት የብልናን። እዚኣ ቅድሚ 5 ዓመት ዝነበረት ወግዒ ተመሳሳሊት ወግዒ እያ። በቃ እታ ፈኸራ ይኹን፣ ተካይዳ ይኹን፣ እቲ ዘረባታት ይኹን ባዕሉ ዓርሱ ዝደግም ዘሎ እቲ ቅድሚ 5 ዓመት ዝነበረ ኩነታት እዩ ማለት እዩ። ስለዚ ብዙሓት ሰባት እንታይ ኢሎም እዮም? ታሪኽ ንባዕሉ ይደግም፣ history repeats itself ዝበሃል እዩ። ታሪኽ ዓርሱ ይደግም ኣሎ፣ ጠጠው ኢልና ንሕና ኣብዚ እንዳረኣናዮ ማለት እዩ። ንሕና እውን ንዕኡ ኢና ከምዚ ዓይነት ማለት እንተተኻኢሉ ኣቀራራባይ ዝኾነ፣ እንተዘይተኻኢሉ ግን ሱቕ ዘብል ደኣ እምበር በታታናይ ዝኾነ፣ ብወገን ኢትዮጵያ ክኸውን ይኽእል፣ ብወገን ኣስመራ ክኸውን ይኽእል፣ ብወገን ኤርትራ ክኸውን ይኽእል፣ ብወገን ዓፋር ክኸውን ይኽእል፣ ሱዳን ክኸውን ይኽእል፣ ዝህውትት መፅዩ ዝኾነ ሰብ መፅዩ ተፃሪፉ ነዚ ህዝቢ ናብ ዳግም ሓዊ ኣጉይሉሉ ዝኸይድ ሰብ ኣይንደልን ንብል ኣለና ማለት እዩ። ኣነ ከዓ ከምኡ ይብል ኣለኹ። ኩሉ ሰብ ከዓ ከምኡ ይኸውን ዘሎ ሓሳቡ። ካብዚ እንታይ ኢና ክነትርፍ ሕጂ ንኽእል እንተኢልኩም፣ ምንም ነትርፎ ነገር ዝበሃል የለን። ቅድሚ ሕጂ ዘትረፍናዮ ነገር የለን፣ ሕጂ እውን ነትርፎ ነገር የለን። ካብ ሰላም ኢና ብዙሕ ክነትርፍ ንኽእል፣ ካብ ፍቕሪ ኢና ክነትርፍ ንኽእል። ዕቤት ኢኻ ተትርፍ ካብ ፍቕሪ። ውፅኢቱ ሪዛልቱ ዕቤት እዩ፣ ግሮውዝ እዩ ማለት እዩ። ካብዚ ግን ዕንወት ኢኻ ተትርፍ፣ ዲስትራክሽን። ስለዚ ካብዚ ዝተርፍ ነገር ዘየለ እንድሕር ደኣ ኮይኑ፣ ንምንታይ ደኣ ኢና ንሕና ከምዚ ንጽበዮ ዘለና ከም ሓድሽ ነገር ከም ዝፍጠር እንድሕር ደኣ ኢልኩም፣ I don't know። ማለት እቲ ኤክስፔክት ዘይገብር ወይ ከዓ ዘይተረድኦ ሰብ ከይንብል፣ ኩሉ ብደንቢ ዝተረድኦን ብደንቢ ዝፈለጠን ሰብ እዩ ነይሩ ማለት እዩ። ብዝኾነ ግን ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናጺ ዘበለ ርእይቶ ገዲፍኩም ስለ ትኸዱ ብጣዕሚ ብጣዕሚ እየ ዘመስግን። ነዚ ቻነል እዚ ሓደሽቲ ኮይንኩም ኩሉ ግዜ ማለት እዩ ሳብስክራይብ፣ ላይክ፣ ኮሜንት፣ ሼር ስለ ትገብሩ ከዓ ብጣዕሚ ብጣዕሚ እየ ዘመስግነኩም። የቐንየለይ፣ ክብረት ይሃበለይ ክብለኩም እየ ዝደሊ። ልዋም ቅነ ክኾነልኩም ከዓ ይምነ ንእግረ መንገደይ። ጸጽቡቕ የስምዐና። ቻው፣ ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።